ዓወትሲ ጆርኒ እምበር ዴስቲኔሽን ኣይኮነን። ዓወት ማለትሲ ገንዘብ ማለት ኣይኮነን። ሕጂ ዓወት ዲፋይን ክንገብራ እንተ ደኣ ኮይንና፣ ሳክሰስ ካብ ሓደ ፖይንት ተበጊሱ ሰብ ናብ ሓደ ፖይንት ዝኸይድ ዘሎ እሞ ኸዓ እቲ መንገዱ ፈሊጡ፣ ናብዚ ይኸይድ ኣለኹ ኢሉ ዝኸይድ ሰብ እዚ እዩ ዕዉት ዝበሃል። Success is a journey, it's not a destination. ንሕናስ ውፅኢት ሓሳባትና ኢና። ፊኒሽ። ኣነ ከም መትከል ካብዛ ዘለኹዋ ዝበለፅኩ ቨርዥን ክኸውን እንተ ደኣ ኮይነ ኣተሓሳስባየ ክቕየር ዘለኒ። ስለዚ ዝኾነ ሰብ ክዕወት ይሓስብ እንተ ደኣ ሃልዩ፣ ኣብ ትምህርቱ ድዩ ክዕወት፣ ኣብ ስርሑ ድዩ ክዕወት እንተ ደኣ ይሓስብ ተልዩ፣ ወይ ከዓ ኣብቲ ዘለዎ ናብራ ክዕወት ይሓስብ እንተ ደኣ ኮይኑ፣ ቅድም ናቱ ማይንድሰት ክዕወት ክኽእል ኣሎ። ኣእምርኡ ዘይተቐየረ እቲ ኣካላቱ ክቕየር ኣይክእልን። ኣንሕና ውፅኢት ሓሳባትና ኢና። ሬድ ካር ቲዮሪ ዝበሃል ኣሎ፣ ናይ ቀያሕ ማኪና ቲዮሪ። ሓደ ኣስራሒኡ ንሓደስ እንታይ ይብሎ? ሎማዓንቲ ክትመጽእ ከለኻ ካብ ገዛሲ ክንደይ ቀያሕቲ ማኪና ርኢኻ ኢልዎ። እንድዒ ክንደይ፣ ሓንቲ ዶ ርኤ፣ ክልተ ዶ ይኾን ኣብቲ ስቶፕ፣ ኣብ ትራፊክ ላይት ገለ ገለ ኢልዎ። ኦኬ፣ እሞ በቃ ጽባሕ ክትመጽእ ከለኻ ግን ዝረኣኻየን ቀያሕቲ መኪና ቆጺርካየን ምጻእ ኢልዎ። ሕጂ ክምለስ ከሎ ንጽባሒቱ ቆጺሩ ቆጺሩ ሽዱሽተ ማኪና፣ ሎማዓንቲ ሽዱሽተ ቀያሕቲ ማኪና ርኤ ኢልዎ። ኣፖርቹኒቲ ኸኣ ከምኡ እዩ። ኣፖርቹኒቲ ኣብ ኩሉ እዩ። እታ ቀያሕ ማኪና እኮ ኣብኡ ነይራ እያ፣ ቅድሚኡ ነይራ እያ። ንሱ እዩ ዘይርኢ ነይሩ። ክጥምት ምስ ጀመረ፣ ነታ ቀያሕ ማኪና ኢሉ ክጥምት ምስ ጀመረ ግን እታ ቀያሕ ማኪና ኣብኡ ከም ዘላ ርእዩ ማለት እዩ። ሕጂ ኣፖርቹኒቲ ኣብ ህይወት ኣብ ኩሉ እዩ ዘሎ። ኣብ ኣፍሪቃ ይሓይሽ፣ ኣብ ኤሮፓ ይሓይሽ ኢልካ ኮንክሉድ ትገብሮ ኣይኮነን። ኩሉ ናቱ ጽቡቕ ኣለዎ፣ ሕማቕ ከኣ ኣለዎ። ኣብ ኩሉ ኣፖርቹኒቲ ኣሎ። ኣፖርቹኒቲ ሲ ኩሉ ቦታ እዩ ዘሎ። ቅድም እንታይ ኣላ ተብልዕ ምባል ሲ፣ ወይ ቅድም እንታይ ኣላ ስራሕ ኣብ ኣፍሪቃ ምባል ሲ፣ ኣነ ቅድምስ እንታይ ይኽእል? ኣነስ who I am? እዚኣ እያ ክትምለስ ዘለዋ። ንዓ ዝመለሳ ሰብ ኣፍሪቃ ይኮነ፣ ኣብ ገለ ይኮነ፣ ኣብ ዝኾነ ክዕወት ይኽእል እዩ። ኣነ በዚ ስለ ዝተዓወትኩ ንስኻ ትዕወት ማለት ኣይኮነን። ሕጂ ንምንታይ እየ ኸኣ ኣምፅኤያ? ብዙሕ ግዜስ ኣብ ሕብረተሰብና ናትና ብጣዕሚ ኢና ንደግም። ኢኖቬቲቭ ኣይኮናን። ናትና ሓድሽ ነገር ኣይንኸፍትን ኢና። ብዙሕ ግዜ ንሕና ንጋገዮ እንታይ እዩ ተኢልካ፣ ደቂ ሰባት ሲ ዝተፈላለየና ኢና። ተረዲኻኒ? ኣነ ሕጂ ኣብ ሶላር ስለ ዝተዓወትኩ ንስኻ ኣብ ሶላር ትዕወት ማለት ኣይኮነን። ማይንድሰት ናይ ወዲ ሰብ ክቕየር ክኽእል ኣሎ። ኣብ ኣእምሮና ኢንቨስት ክንገብር ኣለና። ኣንሕና ውፅኢት ሓሳባትና ኢና። We are a product of our thought. ስለዚ ኣነ ዝበለፀ ገዛ ክሰርሕ ይሓስብ ተዳሃለ ኣእምሮይ ክቕየር ክኽእል ኣለኒ። ዝበለፀ ስራሕ ፕሮሞሽን ክረክብ ዝደሊ እንተ ደኣ ኮይነ፣ ኣብ ስቶክ ክዕወት ዝኽእል ዝሓስብ ተዳሃለ ኣተሓሳስባይ ክቕየር ክኽእል ኣለዎ። ወላ ዓለም፣ ናይ ዓለም ሙሉእ ገዛ፣ ናይ ዓለም ሙሉእ ገንዘብ ኣብ ሃውሲንግ ማርኬት እዩ ኢንቨስት ዝኾን፣ ምሽ? ንኣብነት ኣነሲ ናብ ባንክ ገንዘበይ ምስ ኣቐመጥኮስ፣ ባንክ ወረቐት እዩ ዘለዎ። እቲ ካሽ ምስ ሓዞ፣ እቲ ካሽ ናብ ፌደራል ሪዘርቭ ምስ ከደስ፣ ፌደራል ሪዘርቭ እንታይ ክገብሮ ክእል? ምኽንያቱ ቀደም ብወርቂ ባክ ክገብርዎ ነይሮም። ሕጂ ምስቲ ናይቲ ዓለም ኢኮኖሚ ምዕባይ ግን ወርቂ ፍሒርካ ክትውድኦ ኢኻ። ሽዑ እንታይ ዝብል ሓሳብ ኣምፅኦም? ካብዚ ወርቂ ክንወፅእ ኣለና። ምኽንያቱ ቀደም ንኣብነት ኣብ 75 ናይ ዓለም ኢኮኖሚ 1 ትሪልዮን ነይሩ እንተ ደኣ ኮይኑስ ናይ 1 ትሪልዮን ወርቂ ክትረክብ ትኽእል ኢኻ። ሕጂ ግን ናይ ዓለም ኢኮኖሚ ናይ ኣሜሪካ ጥራይ 30 ትሪልዮን ዝበፅሕ፣ ናይ 30 ትሪልዮን ወርቅስ ፍሒርካ ኢኻ ክትውድኦ፣ ኖ? ክእል ኣለዎ ማለት እዩ። ሕጂ ንወርቂ ኣብ ወርቂ ጥራይ ክትምርኮስ ኣይትኽእልን ኢኻ። ሽዑ ነቲ ወርቂ ብምንታይ ተኪኦሞ? ብሃውሲንግ ማርኬት ተኪኦሞ ማለት እዩ። ሃይ ሪስክ ሃይ ሪዋርድ ዘለዎ ስራሕ ኣነ ብዙሕ፣ ንዓይ ብውልቀይ ማለት እዩ፣ ናይ ናተይ ርድኢት ሕጂ እቲ ናይ ክሪፕቶ ሃይ ሪስክ ሃይ ሪዋርድ እዩ። ተረዲኻኒ? ግን ኢንቨስትመንት ኣይኮነን። ከምዚ ካርታ እዩ፣ ሴፍ ምፅዋት ምሽ ኣሎ፣ ወይ ወፀልካ ወይ ይኣቱ። ከምኡ እዩ። ሕጂ እቲ ኣብቲ ክሪፕቶ ኢንቨስት ዝገብር ዘሎ ሰብ ሃይ ሪስክ ኣለዎ፣ ሃይ ሪዋርድ ከዓ ኣለዎ ማለት እዩ። ብዙሕ ከተእቱ ትኽእል ኢኻ፣ ብዙሕ ከተጥፍእ ትኽእል ኢኻ። ጎልድ ሓደ ካብቲ ሎንግ ተርም ሴፍ ዝኾነ ኢንቨስትመንት እዩ። ወርቂ ሃይ ሪተርን የብሉን፣ ግን ሞር ሴፍቲ ኣለዎ። ሕጂ ነዚኦም ኣብ ጎልድ ኢንቨስት ዝገብሩ፣ እዞም ኤክስትራ ካሽ እንተ ሃሊካ ሰብ ክትገብር ትኽእል ኢኻ። The most important ኢለ ኣነ ዝሓስቦ ዲስፕሊን እዩ። ዲስፕሊን። ዲስፕሊን በቃ the most በቃ ኢምፖርታንት ናይ ዝኾነ ወዲ ሰብ ዓወት ዲስፕሊን እዩ። ንኣብነት ተምሃራይ ሲ ዩኒቨርሲቲ ምስ ጀመረስ ድሕሪ 4 ዓመት ግራጅዌት ክገብርስ ዲስፕሊን ክህልዎ ኣሎ። ዲስፕሊን ተዘይብሉስ ኣብ 2 ዓመት ድሮፕ ኣውት ክገብር እዩ ማለት እዩ። ወላ ንስኻስ ነዛ ትወስዳ ኮርስ እኹል ሰብ ኢኻ፣ ስድራ ኣለካ፣ ስራሕ ኣለካ፣ ዝተፈላለየ ዝወጠካ ኣሎ። ንስኻ ከይድካ ተመሊስካ ከተፅንዕ ክትሓስብ ኮ ዲስፕሊን እዩ። ዲስፕሊን እንተ ደኣ ዘይብሉ ወዲ ሰብ ጥፍእ።